ሰላም ሰላም ተኸታተልቲ ኣሚር ግራፊክስ ቻነል፣ መበል 34 ዝጽንብል በዓል ናጽነት መስመር ድርዕና ዝብል ቴማ ኮይኑ ከባቢ ኣስመራ ከም ኣውዳሳት ከመይ ይብዕል ኣሎ ሃዋሁ ናጽነት ናባኹም ክነብሎ ኢና። ላይክ፣ ሸር፣ ኮመንት፣ ሳብስክራይብ እንዳገበርኩም ናብቲ መደብ ከብለኩም። ሰናይ ምክትታል። ሕራይ ክቡራት ተኸታተልትና፣ ዘለናዮ ቦታ ኮማ ውዳስ ኮይኑ ምምሕዳር ማእከል ከተማ እዩ። ጽምብል በዓል ናጽነት ከመይ ይመስል ናብኡ ከብለኩም እየ። ፎሎው ሚ። መጀመርታ እንኳዕ ናብዚ ክቡር እዚ በዓል እዚ ኣብፅሓና ንመላእ ህዝቢ ኤርትራ ዮሃና ይብል። ሽምክን ዝመፃኽሉ ከባቢ ክተላሊና ምምሕዳር። ሽመይ ሰናይት ዓንደ ሃዋርያ ትበሃል። ዝመፃናሉ ከባቢ ከዓ ምምሕዳር ማእከል ከተማ ኢና። ሓራይ እሺ ሰኑ፣ ሃዋህው በዓል ናፅነት ከመይ ተስተማቕሮ ኣለኹም? ኣብዚ ከማኡ ዳሳት ደሎ እንታይ ዓይነት ሓጎስ ኣሎ? ከመይ ኣሎ? እስከ ገለ ንእሽተይ በልና። ሃዋህው በዓል ናፅነት ብጣዕሚ መለሲ መግለፂ ዘድልዮ ኣይኮነን እንዲ ብተደጋጋሚ ዝዝረብ እዩ። ምክንያቱ ድሌት ህዝቢ ኤርትራ ስለ ዝኾነ ናይ ብሓቂ ደስ ኢልና ኢና ንሕልፎ ዘለና። ብዝያዳ ከዓኒ ኣብዚ ሕጂ እዋን ማለት እዩ ንሙሉእ ዓለም ሰላም ነዝምረሉ ዘለና እዋን እዩ። ኣነ ምናልባት እዛ ባንዴራ ገይረያ ዘለኹ በዚ ኣጋጣሚ ቀጠልያ ሓምላይ ኣለዋ፣ ናይ ረንጀር ምልክት ክትከውን ትኽእል እያ። ንሕና ግን ኩሉ ግዜ ሓምላይ ክንገብር ክንፅዕር ንሰላም ንሙሉእ ዓለም ኢና ነዝምረሉ ዘለና እዋን ይብዕል ምህላው እዚ በዓል ናፅነት ብጣዕሚ እዩ ደስ ዝብለኒ። ሓራይ ከመይ ኣሎ ኣብዚ ዳሳት ከ እንታይ ዓይነት ሓጎስ ኣሎ? ከመይ ኣሎ ገለ? ኣብዚ ዳስ ዘሎ ሃዋህው ብጣዕሚ እዩ ደስ ዝብለካ። ስለምንታይ እሱ ኢና እቲ ንደጋግሞ ዘለና ማለት እዩ። ምክንያቱ ብዘይካ ሰላምን ቅሳነትን ንሕና ንደልዮ ነገር የብልና። ሰላም ኢና ንደሊ። ንሕና ሰላም ክንረክብ እንድሕር ኮይና ጎረባብትና ኣህጉር ብምሉእ ሰላም ክረክብ ኣለዎ ብምባል ከዓ ንፃዕሪ ህዝቢ ኤርትራ እዩ። ስለዚ መግለፂ ሓጎሱ ነዚ ነዊሕ ቃልሲ ዘካየደ ደማዊ ኲናት ኣብ መዕረፊኡ በፂሑ ዝመፀ ናፅነት ከዓኒ ብሓባር ኮይና ክንፅምብሎ ከለና ብጣዕሚ እዩ ደስ ዝብለና። ስለምንታይ ነዚ እንዳፀምበልና ከለና ዘሰክመና ዓቢ ሕድሪ ኣለና። ነዚ ሰላም እዚ ንክመፅእ በጃ ዝሓለፉ ስውኣት ኣለውና። ነዚኦም እንዳዘከርና ነብዕሎ ብምህላውና ከዓኒ ናይ ብሓቂ ደስ እዩ ዝብለና። ናይ ብሓቂ ሕድርና ፅዒና ኢና ንኸይድ ዘለና ህዝቢ ኤርትራ። ብዓብዩ ከዓኒ ኣቲኹም እንተዝትርእይዎ ከዓ ብጣዕሚ ከመይ ከም ዘሎ እቲ ሃዋህው ከዓኒ ትርእይዎ ማለት እየ። ክንሪኦ ፀኒሕና ብጣዕሚ ፅቡቅ ኣሎ። እወ። ሰብ እውን ተሓጒሱ ንሪኦ ኣለና። ሓራይ ሰኑ በዚ ኣጋጣሚ እዚ በዚ በዓል እዚ ዮሃና ክትብሎም ትደሊ ሰባት ዕድል ክበኪ። በዚ በዓል እዚ መስመርና ድርዕና ኣብ ዝብል ኣብ ትሕቲ ዝብል ቴማ እንዲና ነብዕሎ ዘለና መበል 30 ዓመት በዓል ናፅነትና። ዮሃና ክብል ዝኽእል ከዓኒ ንመላእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ብዓብዩ ከዓ ነቲ ዝለዓለ መሪሕነት መንግስቲ ኤርትራ ማለት እዩ ፕረዚደንት ኢሳያስ ኣፈወርቂ ዕድመን ጥዕናን ክህቦ ዮሃና ብል። ዮሃና ደጋጊመ ኣብ ውሽጥን ኣብ ወፃእን ዘሎ ከዓ ራብዓይ ግንባር ኣብ ደገ ዘሎ ከዓኒ ዮሃና እንኳዕ ንመበል 34 መዓልቲ ናፅነት ኣብፅሓና ብል። ኣራሽ ሰና ሓፍተይ የቐኒልና ስለቲ ኣኽቢርኪ ስታይ ሕራይ ኢልኪ መደብና ዘበልክልና የቐኒልና። የቐኒለይ። ርሑስ በዓል ናፅነት ይግበረልና። የቐኒልና። የቐኒልና። መጀመርታ እንኳዕ ናብዚ ክቡር በዓል እዚ ኣብፅሓና ክብል ይፈቱ። ሽምክን ዝመፃኸሉ ምምሕዳር ክተላሊና። ኣነ ፍርቱና ይበሃል። ብስራሕ ምኽንያት እየ መፅየ። ኣብዚ ማእከል ከተማ እዩ ስራሐይ። ብኸምኡ ምኽንያት እየ መፅየ እምበር ገዛይ ገዛ ማንዳ እዩ። ሕራይ እሺ። እሞ ፍርቲ ከመይ ተስተማቕርዮ ኣለኺ በዓል ናጽነት? ሃዋህው ከመይ ኣሎ? ብጣዕሚ ጽቡቕ፣ ብጣዕሚ። ናጽነትሲ ብጣዕሚ መሰታ የብላን። ከምዚ ዳግማይ ዝተወለድካ ኮይኑ ዝስምዓካ። ህዝቢ ኤርትራ ኩሉ ሕጉስ እዩ። ሕራይ፣ ፍርቲ ኣብዚ ዳሳት ዘሎ ሃዋህው ከመይ ኣሎ? ብጣዕሚ። ህዝቢ ኤርትራ ከመይ ይሕጎስ ኣሎ? ገለ እስከ ንእሽተይ በልና። ብጣዕሚ ተሓጒሱ። ኩሉ ህዝቢ ኤርትራ ካብ ንእሽተይ ስጋብ ዓቢ ኩሉ ብዚ ኣሎ። ንእሽተይ ቆልዓ የብሉ፣ ዓቢ የብሉ፣ ኣደ፣ ኣቦ፣ ኩሉ፣ ኩሉ ስሩሕ ዓጽዩ እዩ ዝመጽእ ዘሎ። በቃ። ስለምንታይ እዛ በዓል እዚኣስ ክብርቲ በዓል እያ። ብደም ጀጋኑ እያ መጽያ። ብቐሊል ኣይኮነትን መጽያ። ክንደይ ጀጋኑ ኣሕዋትና እዮም ከይዶም። እዚኣ ሃገር እዚኣ ቀላል ኣይኮነትን። ሕጂ ከማን ንሃገርና ክትምዕበለልና፣ ክትጽብቐልና፣ ክትብልጽገልና፣ ካብዚ ንላዕሊ እቶም ቆልዑ ደቅና፣ ደቂ ደቅናስ እፎ ኢሎም ዝነብሩሉ ህይወትን ሰላምን ክኾነልና ንምነ። ሕራይ እሺ ፍርቲ፣ በዚ ኣጋጣሚ እዚ ዮሃና ክትብልዮም ሰባት ትደሊ፣ በዚ ዕድል ክህበኪ። ንሆም ወደይ ምስ በዓልቲ ቤቱ ሚካል ካሕሱ፣ ምስ ወዱ ፊናስ ወዱ፣ ኩሎም ስድራ ቤት፣ ህዝቢ ኤርትራ ብምሉእ፣ ሓይልታት ምክልኻል ኣብ በረኻ ዘለዉ ንዓና ክብሉ ስጋብ ሕጂ ዘይዕረፉ፣ ኣብ ጸሓይ፣ ኣብ ቁሪ፣ ኣብ ኣስሓይታ፣ ኣብ ማይ ከይዕረፉ ስጋብ ሕጂ፣ እዞም ሓለፍቲ ስጋብ ሕጂ ካብ ናጽነት ኣትሒዞም፣ ካብ ገድሊ ኣትሒዞም ከይዕረፉ ስጋብ ሕጂ ዘለዉ፣ ንዓቶም ከኣ እንድዒ መግለጺ የብለይን ኣነ። ብሓቂ፣ ብሓቂ። ህዝቢ ኤርትራስ እንታይ እሞ? ዝተወለደ ንሃገሩ እዩ። እዞም ሓለፍቲ ከኣ ስጋብ ሕጂ ኣየዕረፉን። ብዛዕባ ሃገር ይሓስቡ፣ ዝተወለደ ንሃገሩ ይሓስብ። ደስ እንድዒ ናይ ኤርትራስ ብጣዕሚ ንኹሎም ነዞም ሓለፍቲ ከኣ ቅሳነትን ሰላምን ይሃቦ። ሕራይ እንኳዕ ናብዚ ክቡር በዓል እዚ ኣብጽሓና ኩሉ መላእ ህዝቢ ኤርትራ ዮሃና ይብል። ሽምክን ዝመጻኹሉ ምምሕዳርን ክተላሊና። ኣነ ጽገ ወልደገብርኤል ይበሃል። ምምሕዳር ንኡስ ዞባ ማእከል ከባቢ ሓርነት፣ ምምሕዳር ንኡስ ከባቢ ሓርነት ካብ። ሕራይ ማማ ጽገ፣ እስከ ሃዋህው በዓል ናጽነት ከመይ ኣሎ? ከመይ ተስተማቕርዮ? በዓል ናጽነት ዘይከኣል ኮይኑ እምበር ንኹሉ ግዜ ከምኡ ተዝኸውን ንብል። ምኽንያቱ ካብዚ ዝዓቢ ኣበባ የብልና። ምኽንያቱ እዚ ደም ስውኣትና፣ ብውግኣትና፣ መሬትና ተቓሊስና ዘምጻናዮስ ንኸምዚ ጌርና ክነብዕላ ናይ ሓቂ እዩ። ምስ ህዝብና ተሓዊስና ከምዚ ጌርና ክነብዕሎ ከለና ዓቢ ሓበን፣ ዓቢ ሓበን። ህዝብና ቅሱን፣ ዓድና ቅሱን፣ ህይወት ህዝብና ጽቡቕ፣ ኩሉ ዝጻወር ህዝቢ እዩ ዘለና ንሕና። ቅሱን እዩ ህዝብና። ክሓልፈሉ ከዓ ሕጂ ተስፋ ኣለና። ክሓልፈልና ምዃኑ ከዓ ንኣምን። ብጣዕሚ ባዕልና ከዓ ብጣዕሚ ጽፉፍ፣ ህዝብና ንፉዕ እዩ። ይዋሳእ ባዕሉ፣ ኩሉ ይሰርሕ። ብናቱ እዩ ኩሉ ንገብሮ። ንሕናስ ነመሓድሮ ደኣ እምበር፣ እቲ ኩሉ ዝኸይድ በዓላት ብናቱ እዩ። ስለ ድሌት ዘለዎ፣ ከብዕሎ ስለ ዝደለየ፣ ካብኡ ዝዓቢ መን ኣለና ስለ ዝብል ኢና ንገብሮ። እሲ ጽቡቕ ከም ዝሓልፍ ዘሎ እየ ገይረ ዝወስዶ ኣነ። ሕራይ ማማ ጽገ፣ ኣብዚ ሃዋህው ዳሳት ከመይ ኣሎ? ህዝቢ ከመይ ይሕጎስ ኣሎ? እስከ ገለ ከመይ እንታይ ኣሎ? ገለ እንታይ ተዓዚብኪ? ገለ እስከ በልና። ምስጋንኡ ወሰን የብሉን። ንዓይ ኣጽሚሙኒ እዩ። ጽቡቕ ሓሊፉልኪ፣ ጽቡቕ ኮይኑ፣ ብጣዕሚ ተሓጒስና፣ ክብረት ይሃበልና እየ ዝብል እቲ ህዝቢ። ኣነ ኸዓ ከምኡ እየ፣ ጽቡቕ በሊዑ ተዋሲኡ ክኸይድ ከሎ ሕጎሰሉ። ዝሰራሕክዎሲ ኣብቲ ህዝቢ ስለ ዝረኣኽዎ ሕጎሰሉ። ጽቡቕ ብጣዕሚ ሕጉስ እዩ ህዝቢ፣ ተሓጒሱ ኸዓ። ሕራይ ማማ ጽገ፣ በዚ ኣጋጣሚ፣ በዚ በዓል እዚ ዮሃና ክትብልዮም ትደሊ ሰባት ዕድል ክህበኪ። ንኹሉ ህዝቢ ኤርትራ ብምሉኡ፣ ህዝቢ ሰራዊት ኣብ ግንባር ዘሎ፣ ኩሉ እዚ መንእሰይ ኣብ ታዕሊም ዘሎ፣ ሳዋ ዘሎ፣ ኩሉ ደገ ዘሎ፣ ኩሉ ኤርትራዊ ዜጋ ዘበለ ዮሃና እብሎ። ሕራይ ማማ ጽገ የቐንየልና። ርሑስ በዓል ከኣ እንኳዕ ኣብጽሓና። የቐንየልና። ሰላም ሰላም ተኸታተልቲ ኣሚር ግራፊክስ ቻነል። እምበኣር ናይ ሎሚ ዓመት 34 ዓመት ቴማና ኣብ መስመር ኣብ ድርዕና ዝብል ኮይኑ፣ ዘለናዮ ቦታ ኸዓ ከማውዳስ ንኡስ ዞባ ጸጸራት ኮይኑ፣ ከመይ ይመስል ምስ ህዝበይ ካላለየ። ላይክ፣ ሼር፣ ሳብስክራይብ እንዳገበርና ናብቲ መደብ ከብለኩም። ሰናይ ምክትታል። ኣቦይ፣ መጀመርታ እንኳዕ ናብዚ ክቡር በዓል እዚ ኣብፅሓና ክብለካ ፈቱ። ሽምካ ተላለየና። ኣሜን፣ ኣሜን። መን? ኣነ ክብሮም ሓጎስ ይበሃል። ክብሮም ሓጎስ። ክብሮም ሓጎስ መዓሾ። ሓራይ ኣባ ክብሮም፣ ከመይ ኣሎ ሃዋህው በዓል ናጽነት ኣብቲ ዳስ? ከመይ ተስተማቕርዎ ኣለኹም? ሃዋህው በዓል ናጽነት ናይ ብሓቂ ዕድመ ነቶም ሓኾት ዝብሉ ዘለዉ ስጋዕ ሕጂ ብህይወቶም ዝኣተዉ፣ በቶም ስዋኣት ዝረኸብናዮ ጸጋ ኸኣ ንሕና ጽቡቕ ነስተማቕር ኣለና። ጽቡቕ፣ ጽቡቕ ኣለና። ሕራይ፣ ኣቦይ ክብሮም፣ ኣብ ቅድሚ ዝሓለፈ በዓል ናጽነትን ሕጂ ዘሎ ኣብዚ ከማውዳስን እንታይ ዓይነት ፍልልነት ርኢኻሉ? ንሕና ጽቡቕ እዩ። ዋላ ቅድሚ ሕጂ ዝሓለፈ እንተኾነ እውን ጽቡቕ እዩ። እቲ ንሕና ሕጂ ንምነዮ ግን እዞም ደቅና ናጽነት ዕጽፊ ገይሮም ናይ ኣቦታቶም ናይቶም ስዋኣቶም ዓጸፋ ገይሮም ክሕዝዎ ኢና ንምነ። መልእኽቲ ነተሓላልፍ ስጋዕ ሕጂ። ናጽነት ሚዛን የብሉን ናይ መጨረሽታ። ንሕና ጽቡቕ ኢና ዘለና፣ ሚዛን የብሉን ብሓቂ። ሕራይ ኣቦይ ክብሮም፣ ካብ ዝሓለፈ በዓል ናጽነት ብፍሉይ ዘሕለፍኩሞ በዓል ኣሎ ዶ? ከምዚ ክትርስዕዎ ዘይትኽእሉ? እወ፣ ኣነ ርእሰይ ሕጂ ኮሚተ ናይ ዳስ እንድየ ነይረ። ብዝኾነ ጽቡቕ ኢና ነሕልፎ ነይርና፣ ናይ ብሓቂ እየ ዝብለኪ ዘለኹ። ጽቡቕ እዩ። ሕጂ እውን እንተኾነ ጽቡቕ እዩ ዘሎ። ብሓቂ እየ ዝብለኪ ዘለኹ። ንሕና ጽቡቕ ነሕልፎ ኣለና። ጥራይ ንሕና ንላበዎሲ፣ ቀጺሎም እዞም ናይ ሕጂ ወለዶ ነዚ ኩሉ ተኸቲሎም ነቲ ዝሓለፈን ክመጽእ ዝኽእልን ካብኡ ከዕቢቶም ክሰርሕዎ ኢና ንምነ። ለበዋ ነሕልፍ ከማን ንሱ እዩ። ሕራይ ኣቦይ ክብሮም፣ በዚ በዓል እዚ ሰላም ክትብሎም ትደሊ ሰባት ዕድል ክበካ። ሕራይ ደሓን ጽቡቕ። ንሕና ሰላም ንብሎ እቲ ምኩት ሰራዊት ህዝባዊ ግንባር ህዝባዊ ኤርትራ፣ እዚ ኩሉ ሰራዊት ሓኾት ዝብል ዘሎ ስጋዕ ሕጂ ፀሓይን ኣብ ንፋስን ንዕዮ ሰላም ክብል ዝደሊ፣ ዕድመን ጥዕናን ንዕኡ። ሕራይ ኣቦይ ክብሮም፣ የቐኔልና ስለቲ ኣኽቢርኩም ሕራይ ዝበልኩና። ርሑስ በዓል ከኣ ይግበረልና። ኣሜን። የቐኔልና ኣቦይ መዓረይ። ኣሜን። ሕራይ። ክብሪ ሃብኩም ካስኹም። ኣሜን። መጀመርታ እንኳዕ ናብዚ ክቡር እዚ በዓል እዚ ኣብፅሓና ክብለካ ይፈቱ፣ ንመላእ ህዝቢ ኤርትራ ማለት እዩ። ሃዋህው በዓል ናጽነት ኣብዚ ዳሳት ከመይ ኣሎ? ከመይ ተስተማቕርዎ ኣለኹም? ገለ ክትብለና ነንእሽተይ። ጽቡቕ። መጀመርያ እንኳዕ ናብ መበል 34 ዓመት መዓልቲ ናጽነት ኣብቅዐና። ኣሜን። መስመርና ድርዕና ኣብ ዝብል ቴማ ኸኣ ብኡ ጽቡቕ ይኽበር ኣሎ። ንሕና ኣብ ዝሓለፈ ሰሙኑን ብኣብያተ ትምህርቲ ከነኽብር ኢና ቀኒና ብተምሃሮ። ሕጂ ኸኣ ናብ ህዝቢ ይሓልፍ ኣሎ። ህዝቢ ኸኣ ብሕጉስ መንፈስ ነዚ በዓል ነኽብሮ ኣለና። ንዓመታ ብሰላም ብጥዕና ኣብዚ የብቅዐና። ንምሉእ ህዝቢ ኤርትራ ድማ ዮሃና ክብል ይደሊ። ሕራይ እሺ። እሞ ኣብ ዝሓለፈ በዓል ናጽነት ከምዚ ኣብዚ ከምዚ ዝሕለፍኩሞን ሕጅን እንታይ ፍልልነት ኣለዎ? ቁርብ ኣለዎ ዶ ለውጢ? እወ፣ ሕጂ እቲ ሃዋህው ናይ ሰላም መንፈስ ይረአ ስለ ዘሎ፣ እቲ ህዝቢ ብሕጉስ መንፈስ እዩ ዘብዕሎ ዘሎ። ሕራይ እሺ። ሕጂ እዚ ዘሎ ናይ ሰላም መንፈስ ከኣ ቀጻልነት ክህልወልና ከኣ ተስፋ ንጽበ። ኣምላኽ ከኣ ይተዓረቐና ኸውን። ሰናይ ኣዝመራ ገብረልና፣ ደበና እውን ስለ ዘሎ ንዓመታ ብሰላም ከምዚ የጽንሐልና። ሓራይ እሺ፣ ኣብ መቸም ሕጂ ናጽነት ኮይኑስ ቅድም ከኣ ባርነት ዝበሃል ነይሩ። ኣብ ባርነትን ኣብ ናጽነትን እንታይ ፍልልነት ኣሎ? ንባዕሉ እቲ ትርጉሙ ባርነት ባርነት እዩ፣ ናጽነት ናጽነት እዩ፣ የብሉ ትርጉሙ። ናጽነት ማለት ነጻ ኮንካ ክትከይድ ከለኻ፣ ባርነት ከኣ ብመግዛእቲ እዩ። እንዳተቐጥቀጥካን እንዳተጨፍለቅካን ተሕልፎን፣ ሕጂ ኸኣ ነጻ ኮንካ፣ ለይቲ ቀትሪ ነጻ ኮንካ ክትከይድ በበይኑ እዩ። ስለዚ ሕጂ እዛ ናጽነትና ተዓቂባ ክትነብረልና ብሰላም ጥራሕ ኣምላኽ ይሓግዘና። ሕራይ እሺ፣ በዚ ኣጋጣሚ እዚ፣ በዚ በዓል እዚ ዮሃና ክትብሎም ሰባት ትደሊ ዕድል ክበካ። ሙሉእ ህዝቢ ኤርትራ፣ ሰብኣይ ሰበይቱ፣ ቆልዓ ዓቢ ንእሽቱ፣ ሙሉእ ህዝቢ ኤርትራ ዮሃና ክብል ይደሊ። ንዓመታ ከምዚ ሕጂ ኸኣ ብሰላም ከምዚ የብቅዐና። ሕራይ እሺ፣ ኣሜን። ንኹላትና ርሑስ በዓል ይግበረልና። የቐኔልና ኣቦይ። ፍሬ ተዕበትና ወአማነት ሹሃዳና ወነቲጀት ንዳልና ባጽዕ ሀብና ዲባ ሸባንከላይ ወድንግል ሀብና ዲባ ስነት ህዳይ ማሌ ሐንድባ ዓላ ስካና ሐን ዓገም ወዓዳይ ጀላብ ሕርየትና አመርዳይ ሕቤር ንበገስ እግለ ዐማር ወነአብድዮ አሰር ደማር ቀለም ንርፋዕ ወንስደድ ዝናር ወንዋስሉ ናይ ዐማር ሄራር ሕቤር ንዓይዳ እስትቕላል ማጼት ይኮን ብቀላል ታሪክ ልጅድና ላንዳል አድብር ተጎርባ ወአዳል ዐድና ሰናያ ሐልፋ መሻዊት ናይላ እስትዕማር እከይ መዋዲት ወናይላ ፈናተምና ዝመት ሀገጊት ልስከባ ሹሃዳና መናቢት ዐወተ እግል ገቢል ስሜ ዜነብ ዐሊ ምን ምግብ ዐጄ። ኣቦይ፣ መጀመርታ እንኳዕ ናብዚ ክቡር በዓል እዚ ኣብጽሓና። ንመላእ ህዝቢ ኤርትራ ዮሃና ይብል ንኹሉ ማለት እዩ። ሽምካ ተላልየና። ተስፋ ገርጊሽ ገብረ ህይወት። ተስፋ ገርግሽ ገብረ ህይወት። ሓራይ ኣቦይ ተስፋ ገርግሽ፣ ሃዋህው በዓል ናጽነት ኣብዚ ከማውዳስ ከመይ ኣሎ? ከመይ ተስተማቕርዎ ኣለኹም? ገለ ክትብለና ንእሽተይ። ሓራይ ጓለይ፣ እወ ጽቡቕ። ናይ ብሓቂ ንስትምቐር ክምቅርን ክስተማቐርን ዘሎ ዕለት እዩ። ዕለተ ልደትና እዩ ኤርትራ። በዓል ናጽነት ማለት ልክዕ ዕለተ ልደት ናህና እዩ። ክቡር ዕለት፣ ክቡር ዝኾነ ኣግባብን ስርዓትን ዘለና፣ ድሕሪ ብዙሕ ቃልስን መስዋእትን ህዝቢ ኤርትራ ነዚ ከምዚ ዓይነት ዓወት ጨቢጡ፣ ካብ ክንደይ ጸቢብን ገደልን ወፂኡ ኣብ ማእኸል ናይ ዓለም በንደርን ኣንበልቢሉ ክስማዕን ክተስምዕን ኮይኑ፣ በዚ ዕለት እዚ ዝረኸብናዮ ጸጋ ኣዚና ኢና ነመስግን። ብሉጽ፣ እዚ ብሉጽ መስዋእቲ ዓለም ብዙሕ፣ ኩሉ ሰብ ብዙሕ መስዋእቲ ይኸፍል እዩ፣ ዋላ እኳ ካሊእ እንተበልና። መስዋእቲ ኤርትራ ግን ኣዝዩ ፍሉይ መስዋእቲ ሞባእ እዩ። ከም ቤተክርስትያን ዝወሃብ ሞባእ፣ ሞባእ ህዝቦም ዝተዋህቡ ሰፊሕን ብርሁን ዝኾነ ናጽነት ተረኪብና ብሰላም ኣተንፊስና ብሰላም ክብርና ህይወትና ጨቢጥና ነብረልና ሳላ ውሕሉልን ክቡርን ዝኾነ ምክልኻል ሰራዊትና ሳላ ብቑዕን ብሉጹን ዝኾነ መራሒና ብሓቂ ኣብ ዓለምና መዋዳድርቲ ዘይብሉ መሪሕነት በጺሕና። ኣንኳን ንኤርትራ፣ ኣንኳን ንኣፍሪቃ፣ ኣብ ዓለምና ዘሎ ጸሓይ ወሊዑ ንብዙሓት ውጽዓት ከብርህ ዝኽእል ዓቕምን ሓይልን ዘለዎ መራሒ ስለ ዘለና፣ ህዝቢ ኤርትራ ከኣ መስዋእትና ንድሕሪት ዘይብል፣ ካብ ከብዲ ምስ ወጸ ጀሚሩ ብዛዕባ ኤርትራ መንፈስን ሓይልን ተሰኪሙ ዝወጽእ ህዝቢ ስለ ዘለና፣ ንሕና ሓጎስና ወሰን የብሉን። ኣዚና ኢና ነመስግን። እንኳዕ ናብዚ የብቅዓና። ኣሜን ኣቦይ። እሞ ሕጂ ኣብዚ ሕጂ ዘሎን ቅድሚ ሕጂ ዝነበረን እንታይ ፍልልየት ርኢኻሉ? ለውጢ ኣለዎ ዶ? እወ፣ ለውጢ ኣሎ። ኩሉ ግዜ ለውጢ ኣሎ። ኣየናይ ለውጢ እንተኢልና ግን፣ ዘለና ሃዋህው፣ እቲ ንዛረቦ ዘለና ሕጂ ኣፋዊ ዘይኮነ ልባዊ እዩ። ሃዋህውና፣ ሰላምና ናበይ ገጹ ተንፍሰሉ፣ ኣበይ በጺሑ ኣሎ ዝብል ዓብዪ ተስፋን ኩርዓትን ዝሓዘለ ዕለት እዩ። ካብ ዝሓለፈ ውጽኢት ናይዚ ኩሉ ዝሓለፈ ምዕቡል ዝኾነ ውጽኢትን ጸሓይን ንርኢ ኣለና። በበዝጓ ኸዓ ኣዝመራን ማይን ገድና ኣሎ። ብኹሉ ሓጎስና ወሰን የብሉን። ሕራይ እሺ፣ በዚ ኣጋጣሚ እዚ ዮሃና ክትብሎም ሰባት ትደሊ ዕድል ክበካ። ዮሃና ከምቲ ቀዲመ ዝበልክዎ፣ ዮሃና ህዝቢ ኤርትራ ፈጺምካ ንወደሞይ ንወዲ ሓትነ ኢልካ ሰላም ትብሎ ኣይኮነን። ንኹሉ ህዝቢ ኤርትራ ኣብ ርሑቕን ኣብ ቀረባን ዘሎ ሰላም ክብሎ ይደሊ። እንኳዕ ኣብጽሓና፣ እንኳዕ ኣመጎሰና። ፍረ ጻማ ስዋኣትና፣ ፍረ ቃልስና ኣብ ዘዘለናዮ ርሑቕን ቀረባን ዘለና፣ እዚ እንኳዕ በጻሕ፣ እዚ እንኳዕ ረአና፣ እንኳዕ ሓጎሰካ ይብሎ። ንኽቡር ምክልኻል ሰራዊትና ከኣኒ ዘለኣለም ዓወትን ድልን ምሳኻ ይኹን ይብሎ። ክቡር መራሒና ከኣ ዕድመን ጥዕናን ክቦ። ለይቲ ምስ ቀትሪ ምስ ጸለና ህዝቢ ኤርትራ ከይጸሊ ቀኒ ጽንሓልና ንብል። ኣራይሽ ኣቦይ የቐንየልና ስለቲ ኣኽቢርኩም ዕድሜና ዘብልኩምና የቐንየልና። ደጊመ የቐንየለይ ኣራይሽ። የቐንየልና እምበር ክቡራት። ኣራይሽ።